ነበረ። እንታይ ነበረ? ክልተ ኣዕሩኽ፣ ክልተ ኣዕሩኽ ሓቢሮም ንሓደ እናኸዱ ሃንደበት ሓደ ድቢ ቅድሚኦም ይመጽእ ነበረ። እቲ ሓደ ነቲ ድቢ ቀዲሙ ስለ ዝረኣዮ፣ ቀልጢፉ ናብ ሓደ ገረብ ብምውጻእ፣ ብቆጽሊ መትንጅ ናይቲ ገረብ ተሸፈነ። እቲ ካልእ ግና እንታይ ክገብር ከም ዘለዎ ምስ ጨነቖ፣ ድቢ ዝሞተ ሬሳ ኣይበልዕን እየ ዝብል፣ ዝብል ኣበሃህላ ትዝ በሎ። ስለዚ ትንፋሱ ሓውዩ ልክዕ ዝሞተ መሲሉ ተዘርጊሑ ኣብ ትሕቲ እቲ ገረብ ደቀሰ። እቲ ድቢ ኣብ ልዕሊ ደው ኢሉ እናገላመጠ ኣብ ኣፍንጭኡ፣ ኣብ ኣፉ፣ ኣብ ልቡ፣ ኣብ እዝኑ፣ ኣብ ከብዱ ከጫንዎ ጀመረ። ንሱ ግና ልክዕ ከም ዝሞተ ሰብ ኮይኑ ለጥ ኢሉ ስለ ዝነቐጸ፣ ናይ ብሓቂ ዝሞተ መሲልዎ ሓዲግዎ ከደ። ኣብቲ ልዕሊ ገረብ ደይቡ ዝነበረ ዓርኩ ግን ንኹሉ እቲ ኣብ ትሕቲ ዝነበረ ኩነታት ብኣንክሮ ይዕዘብ ስለ ዝነበረ፣ እቲ ድቢ ምኻዱ ምስ ኣረጋገጸ ድማ፣ ካብቲ ተሓቢኡሉ ዝነበረ ወሪዱ ንዓርኩ፣ "ኣንታ ዓርከይ፣ እቲ ድቢ ኣፍ ከፊቱ እዝንኻ ክጸጋጋዕ ምስ ረኣኹ፣ ክበልዓካ ዝደለየ መሲሉኒ፣ ኣዝየ ሰጊአ ነይረ" በሎ። እቲ ኣብ ትሕቲ ገረብ ደቂሱ ዝነበረ ኸዓ፣ "ኣይ፣ ሓደ ነገር ክመኽረኒ ስለ ዝደለየ እዩ ኣብ እዝነይ ሕሹኽ ኢሉኒ" ምስ በሎ፣ "እንታይ እዩ ደኣ መኺሩካ?" ኢሉ ሓተቶ። ዓርኩ፣ "ድሕሪ ሕጂ ኣብ እዋን ሓደጋ ምስ ዝጠልመካ ዓርኪ ኣይትኺድ ኢሉኒ ከይዱ" በሎ። እዚኣ እንተረሲዕኩም ሞት ትረስዕኩም፣ እዚኣ እንተዘኪርኩም ገዓት ትዝክሩ።